ሰላም፣ ኣነ ሎማዓንቲ ቪድዮና ስታሊን ገብረስላሴ ኣብ ክለባት ኣስመራ ተራእዩ እኒኤ። ብምቕጻል ድማ ሃይለ ደደቢት እውን ምስ ኣሕዋትና ዝዓመጹልና ዕርቂ ኣይንፍጽምን ኢና እናበለ እዩ። 30 ኮይኖም ደቂ ኣንስትዮ ትግራይ ዝደፈሩ ናይ ሻዕብያ ሰራዊትን። ብምቕጻል ድማ ስታሊን እውን ኣብ ጎደናታት ኣስመራ ምስ ኣድነቕቱ፣ ከምኡ እውን ብርሃነ ወይ ከዓ ሰብ ዝሰኣነ ሰብ ኲናት ዘይተርፍ እዩ ህዝቢ ትግራይ እናበለና እዩ። ኲናት ኣይተርፍ እዩ። እዚ ህዝቢ ትግራይ ክፈልጥ ኣለዎ፣ እዚ መርድእ እዚ። ብምቕጻል ድማ ውፉይ እውን ንኣወል ስዒድ ታንክስ እንዳበሎ እዩ፣ እንታይ ስለ ዝገበረሉ እዩ ዝብል ብሓን ንሪኦ ጉዳይ ክህልወና እዩ። ኣወል ስዒድ ኣሰት ናትና እዩ። ታንክ ዩ። ታንክ ዩ። ከምኡ ድማ ኣሌክስ እውን ንስታሊን ናብ ትግራይ ከይትምለሰና እናበሎ እዩ። ምንም ክንብለካ ኣይንኽእልን ኢና፣ በታ ዝኸድካያ ግን ብኣ ጌርካ ትተርፍ። ከምኡ እውን ማዕበል ኣብ ልዕሊ ኣወል ስዒድ ዝገብሮ ዘሎ ናይ ጸርፊ መዓት። እዚ ጆቶኒ፣ እዚ ጆቶኒ ሲ። ብምቕጻል ድማ ህዝቢ ኤርትራ ድማ ካብ ኢሳያስ ጣልያን ምሓሸትና እናበለ እዩ። ኢሳያስ ኣፈወርቂ ብፍጹም ተኣምር ንኤርትራ ቁልቁል ኣፋ ደፊእዋ። ጥልያን ምሓሸና፣ ካልእ ይትረፍ ካቴድራል ሰሪሕልና። እዚኣቶምን ካልኦትን ነዚኦም ዝመሳሰሉ ቪድዮታት ብሓደ ምዃን ክንርኢ ኢና። ሰናይ ምክትታል። ከደ ወያናይ ከደ፣ ከደ ጠላቱስ ከደ። ያው ንስኻትኩም ነዚ ቻናል እዚ ሓደሽቲ ስለኾንኩም ላይክ፣ ሼር፣ ሳብስክራይብ እንዳገበርኩም ነዚ ቪድዮ ጀምርዎ። ተጋሩን ኤርትራውያን ኣሕዋተይ ብለይ ኣፈላላይ ንቐጽል። ከደ ወያናይ ከደ፣ ከደ ጠላቱስ ከደ። እሺ፣ ማርከስ ተኸታተልቲ፣ ከም መእተዊት ትኾነና እስኪ በዛ ናይ ስታሊን ቪድዮ ንጀምር። ያው ተኸታተልቲ፣ እቲ ናይ ስታሊን ቪድዮ ከም ዝረኣኹሞ እዩ። ያው ኣብ ኤርትራ ኣብተን ክለባት ኣትዩ ኣቀባብል ተገይሩሉ እኒሄ። ናፍታ ተኸታተልቲ፣ እስቲ ተጋሩ ኣሕዋተይ እዚ ነገር እዚ ከመይ ትርእይዎ? ኤርትራውያን ኣሕዋተይ ከ እዚ ነገር እዚ ከመይ ትርእይዎ? ኣብ ቦታ ኮመንት ኣቐምጡለይ። ስታሊን ናብ ኣስመራ ብምኻዱ ኣነ ብጣዕሚ ደስ ኢልኒ፣ ሰላም ብምውራዱ። ግን ቅድሚ ሕጂ ስታሊን እንታይ ይብል ነይሩ? ንህግደፍ፣ ንህዝቢ ኤርትራ ከመይ ገይሩ ይጸርፍ ነይሩ? ንዓሚጽኩምና ምናምን ምናምን እንዳለ ይጻረፍ ነይሩ። ግን ብምኻዱ ብጣዕሚ ተደኒቐ እየ። እስኪ ተኸታተልቲ ሓሳብ ኣስተያየትኩም ሃቡ ኣብ ኮመንት። ብምቕጻል ከዓ ናይ ኣሌክስ ቪድዮ እኒቶ፣ ብዛዕባ ስታሊን ገለ እንዳበለ እዩ። እስቲ ሰሚዕናዮ ንመለስ። ዳማትካ ሃገር ናብ ጨፍጨፍትና፣ ቀተልትና፣ ሓረድትና፣ ዓመፅትና፣ ናብ ሚስማር ኣዴታትና፣ ማህፀን ኣዴታትና ሚስማር ዝእትዉ፣ ካብ ክሳድ ንላዕሊ ዝቐብሩ፣ ቆልዓ ወዲ 3 ዓመት ወዲ 4 ዓመት ዘይብሉ ዝኹሉ መንእሰይ ዝረገፈ ዝጠፍአ ናብኦም ከይድካ ኢኻ ሕጂ እንጭብጭብ። ንዕኦምሲ እንኳዕ ናይ ነፃነት በዓል ግንቦት 20 ገለን ክተኽብር ከኣ ኣቲኻ ነር። ምንም ክንብለካ ኣይንኽእልን ኢና፣ በታ ዝኸድካያ ግን ብኣ ጌርካ ትተርፍ። ድሕሪ ሕጂ ንስኻ ዝተዛረብካዮ ትግራዋይ ሰሚዑ ዘተግብር ከይመስለካ። ቀደም ካብ ባዕደይ ሒዝካ ንኽፍል እየ ዝከታተለካ ነይረ ንዓኻ። ኤርትራዊ ትኾንካ ብኣ ጌርካ ኤርትራ ትኸይድ። ትኸይድ። ምንም የብልካ ብዛዕባ ናይ ትግራይ ክትዛረብ። ንስኻ ካብቶም ሓንጨጭቲ ናይ ደም ህዝቢ ትግራይ እንዳረኣዩ ዝሕንጭጩ ዝነበሩ ትግራዋይ ክሕረደሉ ክጠፍአሉ ካብኦም ፈሊና ንርእየካ ኢና። ሓደ ምስኦም ንስኻ ኢኻ። ኣኸለ። እዚ ጆቶኒ፣ እዚ ጆቶኒ ሲ ነዚ ዋልታ ሃገር ክሃርም እዩ ፈቲኑ። ናይ ሳልሳ ነይረን ትዝክርዎ እኒኦም ናይ ሳልሳ ጆቶኒ ነዚ ናይ ሃገራዊ ሚድያ ጆቶኒ ትፈልጥዎ ኢኹም? ጆቶኒ፣ ጆቶኒ እንተ ኸዓ ሳጉ ክትቀይርዋ። ጆቶኒ እንታይ ኸዓ ተእትወላ? ሳንቲም ተእትዋ ድሕሪት ትሃርመልካ። ብደይ ሳንቲም ኣይትሰርሕን እያ ማለት እዩ። ጆቶኒ። ምስ ጆቶኒ ንዛረብ ከዓ ግዜ የብልናን ማለት እዩ። እቲ ካልእ 12,000 ዶላር ካብ ህዝቢ ለሚንና፣ ዘተባባዕናዮ ኣንጻር እዚ ሚድያ፣ ኣንጻር እዚ ሃገራዊ ሚድያ ክኸይድ ኣይምተገብአን። እቲ ሳልሳይ፣ ነቶም ኣብ ድፋዕ ዘለዉ ሲ ኣብርዮም በልዎ፣ ካብ ገዛ ተዓፂኻ ምዝራብ። ራብዓይ ከዓ ነቶም ደቂ ሓወቦኻ ኣብቲ መሬት ናይ ደቂ ሓወቦኻ ከይድካስ ኣብኡ ላይፍ ስራሕ በሎ። እንታይ ክትረብሕ ኢኻ እንዳበለለይ እዩ። ጎረቤቱ እዩ። እዛ እንኳን ከዛ ተነስቶ ኣስመራ መድሃኔዓለም ኣቦ ይብፅሐለይ። እዚ ኩሉ ዓመት 4 ዓመት ዝተቀጥቀጠ፣ ዓዲ ኣቦኻ ርገፅ። 4 ዓመት ሙሉእ ሓመድ ዝበልዐ ህዝቢ መሬት ረጊፁ እንኳን ከይረኣዮም ሲ ከይዱ ናብቲ ብሬ TDF ዘለኻ ዓዲ ኣቦኻ ርገፅ ወዲ፣ ወዲ ትኾንካ ዋላ ጓል ማለት እዩ። እዚ ኩሉ ትማል ረሲዕኹም ወደያትና ሚስማር ኣትይዎን? ፍርቂ ርእሰን ክላፅይዎን ከሎ ጨጉራ ክትምንጨት ከላ ሸውዓተ ደቂ ኣብ ኣፍ ገዛ ክቐትሉላ ከሎ። ኣላ ይውሓጥካ እታ ወዲዛ ሰበይቲ። ሕጂ ንዛረብ ዘለና ብዛዕባ እቶም ኣይኮነን። ሎዛ ስምዕኒ ብዝኾነ ኮይኑ ኣነ ንስኺ ኣይንፀምድ ኣይንፀማምድ፣ ኣድልዮም ይፅመዱ፣ ኣብ ዑር ይፅመድ እምበር ሰብ ክፅመድ ርኢና ከዓ ኣይንፈልጥን ንሕና። ኣብ ዑር ስለ ዝኾንኩም ተፀሚዶም ዓዶም ዝእትዎም ዘለዉ። ሶ ኣብ ዑር ኪዱ ተፀመዱ፣ ንሕና ኣይንኣቱን ኣይንፅመድን። ኸላስ። እዚ ደቃሉ እኮ እዮም ከምዚ ዝፅሕፉ። ካብ ክልተ ካብቲ ዝተደቀሉ ደቃሉታት እኮ እዮም ከምዚ ዝፅሕፉ ዘለዉ እምበር ፅሩይ ትግራዋይ እንድሕር ኮይንኩም ከምዚ ኣይትብሉ። ውሽጥኩም ይስምዐኩም እዩ፣ ተሓሩ ኢኹም። ደቃሉ እዮም ከምዚ ዝብሉ። ኣብቲ ከይዶም ኣብ ርገፅ ጎበዝ ሰላም ኢና ንደሊ። ማን ሰላም ዝፀልእ ኣሎ? ኩላትና ሰላም ንደሊ ኢና። ማንም ሰላም ሕጂ ህዝቢ ትግራይ ክበኪ ኣይንደሊን። ኣደ ሓደ ውላዳ ክትስእን ኣይንደሊን፣ ኣይንደሊን። ግን ድማ ከምዚ ዓይነቶም ተበናት ክመፁ ከሎ በላሕቲ ክንከውን ኣለና እዩ። ኣይትገላበጡ እዩ። እንዴ 10 ዓመት፣ 20 ዓመት ወይ 30 ዓመት እኮ ኣይገበረን። 4 ዓመት እዩ እኮ ህዝቢ ትግራይ ፀኒቱ እኮ፣ ገና ናይ 4 ዓመት ታሪክ እዩ ዘለዎ። ከማን እንዴ ሓላፊነት እንኳን ዝወሰደ፣ ዝጠፈ ህዝቢስ ሓላፊነት ዝወሰደ ሓደ ኣካል እንኳን ኣይተረከበን እስካብ ሕጂ። ሃገርና ህዝብና ንፈቱ ደኣ እምበር ኢሳያስ ኣፈወርቂ ብፍፁም ተኣምር ንኤርትራ ቁልቁል ኣፋ ደፊእዋ። ጥልያን መሓሸና፣ ካልእ ይትረፍ ካቴድራል ሰሪሕልና፣ ኒያላ ሆቴል ሰሪሕልና። ፋፋ በሊዕና። ኢሳያስ ከዓ የፍርስ ኣሎ። ፋፋ በሊዕና ከዳ። ሓቂ፣ ሓቂ። ጥልያን መሓሸና እስከ ማርያም። የርስ ክንደይ መዓልቲ ኢኺ ዘን ፋፋ በሊዕኽየን? ስቶፕ ጋይስ፣ ኣነ ሓቂ ዘረባ ፋፋን DMKን ጸባ ሳልሳይ ዓለም በሊዐ። ሰገነይቲ። እወ። ኣወል ስዒድ ኣሰት ናትና እዩ። ታንክ ዩ፣ ታንክ ዩ። በቃ ኣብዚኣ መፂኡ መሬት ሰማያዊ ገይርዋ። እቲ ወዲ እዚ እንታይ ዘይወዓለልና? ትሪገሪንግ ፖይንት ማንም ሰብ ኣየምፃልካን እዩ ፍናን። ዘቆጥዕ ነገር፣ ትሪገሪንግ ፖይንት ማንም ሰብ ኣየምፃልካን እዩ። ኣወል መፂኡ ኣምፂኡልና ናብዚኣ ኣውሮፓ። ግርም ግርም ንኸይድ ኣለና። ብኻልእ መፀብ ስዊድን ዳንጎላ ዝበሃል ኣይምረኣናን። ብኻልእ መፀብ ስዊድን ዳንጎላ ዝበሃል ኣይምረኣናን። ርሕቕ ኢልካ ግን ኣብ በዓላት ኣብኡ ከለኻ ዳውን ዳውን ምባል ንፈልጦ ኢና። ዳውን ኢሎም ኣበይ በፅሑ? በትሪ ሒዞም ፈልጡ ሽዑ? ዳንጎላ ሒዞም ፈልጡ ሽዑ? ኣወል ምስ መፀ ኣይኮነን ዳንጎላን በትርን መፂና ዘሎ? እንታይ ኣደራዕ ከም ዝገደፈልና ኣይንፈልጥን ንሕና? ነቶም ኣብዚ ንነብር ጭንቅን መከራን ገዲፍልና ከም ዝኸደ ኣወል ስዒድ ኣይንፈልጥን ንሕና? ኣወል ስዒድ ኣሰት ናትና እዩ። ታንክ ዩ፣ ታንክ ዩ። በቃ። የቐንየልና ግን ደደቢት ሚድያ ከምዚ ምምላስካ ኣይጸላእናዮ። 30 ኮይኖም ደቂ ኣንስትዮ ትግራይ ዝደፈሩ ናይ ሻዕብያ ሰራዊትን ናይ ኣወል እዚኣን ህፃን እንተይተረፈ ካብ ወዲ 6 ዓመት ካብ ክሳዱ ንታሕቲ ቀቢሮም ዝኸዱ ሻዕብያን እኽሊ ዝሕውሱ፣ እኽልን ሰገራን ዝሕውሱ ሻዕብያን ነቶም ኣነ ይገርመካ መስቀል እንዳሳለመ ዝዕበየኒ ቀሺ ንጉሰ ዝበሃል ቀቲሎም። ኣብ ቅዳሴ ሓዲሩስ ንጎ ፃዕዳ ነፀሉ ሒዙ ዓብዪ ወዲ 80 ዓመት፣ 70 80 ዝገብር ቀቲሎም። ኣብታ ተወለድኩላ ከባቢ እየ ዝብለካ። ከምዚ ዝገበረ ሻዕብያን እንታይ እሞ። ኲናት ኣይተርፍን። እዚ ህዝቢ ትግራይ ክፈልጥ ኣለዎ። እዚ መርድእ እዚ ተጋዳላይ ትግራይ እዚ ክፈልጥ ኣለዎ። እንታይ እሞ ተማሂርና? 2 ዓመት ኲናት ተካይድና። እንደገና ሕዚ ንኻልኣይ ኲናት። ዋላ 10 ይኽእል እዩ። ክሳብ 10 ኮንቲኒው ክገብር እዩ። ጉዳይ ዞባ ምዕራይ ኣነ ቅድሚ ናብ ትንተና ምኻደይ ብዘይ ኲናት ኣይምለስን። ብዘይ ኲናት ክምለስ ዝኽእል ምናልባት ሓንቲ ዕድል ኣላ። ቅድሚ ሕዚ ዝተኸፈለ መስዋእትነት እውን ክቡር መስዋእትነት እዩ። ሕዚ እውን ዝኽፈል መስዋእትነት።